السلام كم يصحكم كبراتو عزب تعلتاو زينا سبورت نو زينا زورو بالكم ميكي الحدقوم ኤርትራው ተጋደማ ደቡብ አፍሪካዊቱ ክለብ ዳይሜንሽን ዳታ አማኑኤል ገብረ እግዚአብሔር ዝሳትፎ ዘሎ ቮልታ እስጳኛት ማርሶን ኣብ ዝቆፀረሉ አማኑኤል ሻምናይ ደረጃ ሒዙ ንውድድሩ ፈፂሙ እዛ ምድረኽ መበል 16 ኮይና 144 ኪሎ ሜትር ዝርሕቀታን ተረርቲ ዓቐብታ ዝተኣንገደላን ብምንባራ ንደናጎ ተቀዳደምቲ ፈቲና እያ ዴንማርካዊ ተጋደማይ ክለብ ኣሳና ጃኮብ ፉልሳንግ ነዛ ምድረኽ ኣብ ልዕሊ መወዳድርቱ ሰፊሕ ናይ ጋግ ፍልሊ ኣንፂፉ ዝተዓወተ ተቀዳዳማ እዩ ዝተቀዳደማይ ንውድድሩ ብ4 ሰዓትን 1 ደቂን 22 ካይትን ክዛዝሞ ከሎ ካልኣይ እንግሊዛዊ ተቀዳደማይ ክለብ ኢኖስ ታኦ ሃርት 22 ካልኢት ድሒሩ ሳርሳይ ከዓ ወዲ ክለቡ ንፉልሳንግ ስፓኛዊ ሊዮን ሉዊስ ሳንቸዝ 4 ካልኢት ብምድሓር ንውድድሮም ዝፈፀሙ ተቀዳደምቲ ክኾኑ ዝኽኣሉ እዮም ኣማኑኤል ገብረ እግዚኣብሔር ካብ ዕውት ናይዛ ምድረኽ 2 ደቂን 21 ካይትን ብምድሓር ሻምናይ ደረጃ ብምሓዝ ኣብ ናይ ሎም ዓመት ቮልታ ስፓኛ ንካልኣይ ግዜኡ ምስ ብሉፃት 10 ተቀዳደምቲ ኮይኑ ናይ ምድረኽ ውድድሩ ክፍፅም ዝኽኣለ ኤርትራዊ ተቀዳደማይ ኮይኑሎም ናይ ሎም ዓመት ቮልታ እስጳኛ ስሎቬናዊ ተቀዳዳማይ ጃምቦ ቪዝማ ፕሪሞዝ ሮጅሊች ብ62 ሰዓታትን 17 ደቂቕን 52 ካይትን ዝመርሑ ዘሎ እዩ እስጳኛዊ ኣሌካንድሮ ቫልቨርድ 2 ደቂን 48 ካይትን ድሒሩ ካልኣይ ስሎቬናዊ ታደጂ ቦካካር 3 ደቂን 42 ካይትን ድሒሩ ሳልሳይ ደረጃ ብምሓዝ ዝኽተሎ ዘለዉ ተቀዳደምቲ ክኾኑ ኣማኑኤል ካብ መራሒ ናይ ዝውድድር 38 ደቂን 3 ካይትን ድሒሩ መበል 21 ደረጃ ሒዙ ኣሎም ኣብ ናይ ነጥቢ ሮጅሊጅ መራሒ ዘሎ ክኸውን ኣብ ናይ ብሉፅ መንሰይ ታደጂ ኣብ ቅድሚ ዝተሰርዐ እዩ ኣማኑኤል ካብዚ ውድድር ኣብ ሻውዓይ ተርታ ተቐሚጡ ይስዕብ ኣብ ናይ ዓቐበት ፈረንሳዊ ጊዮፍሪ ቦካርዳ ኣንበሳ ዓቐበት ኮይኑ ይቕልስ ኣሎ ብጋንታ ከዓ ሙቪ ስታር ትመርሕ ዘላ ክለብ እያ ክረምታዊ ውድድር ስፖርት ኩዕሶ እግሪ ህፃናት ዞባ ማከርቲ ማርሶኒ ኣብ ሰዓታት ቅድሚ ቅትሪ ብናይ ፍርቂ ፍጻመ ግጥማት ኣሜራታት ማዓስከር ደንደንን ቤት ትምህርቲ ካልኣይ ደረጃ ቀሒ ባሕርን ቀፂሉ ነይሩ ኣብ ክልዕ ድማ 12 13 ናይ ደቂ ኣንስትዮ ጋንታታት ጎዳይፍ ኣንጻር ጋላ ነፍሒ ከምኡ ከዓ ክሪ ኣንጻር ቲራቨሎ ንፍጻመ መንሓለፈ ፀወታ ኣካይደን ኣብቲ ሓያል ቅልስ ዝተራየሉ ግጥማት ድማ ጎዳይፍ ንጋላ ነፍሒ 2 ባዶ ብምርታዕ ናብ ግጥም ፍጻመ ምሕላፍ ኣረጋጊፆም ኣብ ካልእ ግጥም ፍርቂ ፍጻመ ድማ ቲራቨሎን መጋጥምቲ ኣክርያ ብገፊሕ 3 ባዶ ረቲዓታ በዚ መሰረት ድማ ኣብ ግጥም ፍጻመ ጋንታታት ጎዳይፍን ትራቨሎን ክራኸባን ከሎ ጋንታታት ኣክርያን ጋላ ነፍሕን ድማ ንደረጃ ክራኸበን ኣብ ተመሳሳሊ ዕድመ ደቂ ተባዕትዮ ጎዳይፍ ኣንጻር ትራቨሎ ፓራዲዞ ኣንጻር ፀፀራት ናብ ግጥም ፍጻመ መንሓለፈ ዝውስን ፀወተን ኣካይደን ብደቂ ኣንስትዮ ብደቂ ተባዕትዮ ደሊላ ዘቐረበት ጎዳይፍ ኣብ ልዕሊ መጋጥምታት ይራቨሎ ብቐሊል 2 ባዶ ተዓዊታ ኣብ ካልእ ፀወታ ፍርቂ ፍጻሚ ድማ ፓራዲዞ ፀፀራትን እየን ተጻዊተን ሙዱ ብፀወታ ሓደ ብሓደ ስለዝተዛዘመ መፍለይ ኣብ ዝተገብሩ ፍጹም ቅላዕ ፓራዲዞ ኣብ ልዕሊ መጋጥምታት ፀፀራት 4-3 ብምዕዋት ናብ ዝቕፅል ግጥም ፍጻሚ ኣንጻር ጎዳይፍ ክትፃወት በቂዓላ ብመጋጥምተን ስዕረ ዝገጥመን ፀፀራትን ቲራቨሎን ድማ ንደረጃ ክትፃወታ እየን ኣብ ክልዕ ድማ 14-15 ፀወታታት ደቂ ኣንስትዮ ማይ ተመናይ ኣባሻውል ጎዳይፍ ቲራቨሎ 4 ንዋንጫ መንሓልፍ ኣብ ዘካየዶ ፀወታ ማይ ተመናይ ንኣባሻውል 2 ባዶ ከምኡ ከዓ ጎዳይፍ ኒቲራቨሎ 2 ባዶ ብምስዓር ማይ ተመናይን ጎዳይፍ ንዋንጫ ክበፅሓ ኣባሻውል ቲራቨሎ ድማ ንደረጃ ክራኽበን ተመሳሳሊ ዕድመ ደቂ ተባዕትዮ ኣኽርያን ገጀረትን ፀፀራትን ቲራቨሎን ናብ ዋንጫ መንሓልፈ ኣብ ዘካየዶ ፀወታ ድማ ኣኽርያን ገጀረት 1 ባዶ ከምኡ ድማ ቲራቨሎ ንፀፀራት 2-1 ብምርጫዕ ኣኽርያን ቲራቨሎ ንዋንጫ ክበፅሓ ፀፀራትን ገጀረትን ንደረጃ ክጋጠማ እየን ኣብ ከተማ ደቀ ምሓረ ንሰለስተ ኣዋርሒ ዝተኻየደ ውድድር ቢልያርዶ ተዛዚሙ መንጎ 64 ተወዳደርቲ ንሰለስተ ኣዋርሒ ኣብ ፋሚሊ ፋስት ፉድ ክካየድ ዝፀንሐ ውድድር ብሰንበት ዝተኻየደ ናይ መዛዘሚ ፀወታ ንደረጃ ዝተፃወቱ ስቴፋኖስ መሓርዝ ግን ዕቑባይ ገብረ ስላሰን ክኾኑ ከለዉ ስቴፋኖስ ንመሓርዝጊ 2 ባዶ ተዓዊትሉ ንዋንጫ ዝቐረቡ ድማ የማን ኣብርሃን ታደሰ ሓጎሱን እዮም እቶም ብዙሓት ኣፍቀርቲ ቢልያርዶ ክከታተሎ ዝኸረሙ ፀወታ ብዓወት የማነ 2 ባዶ እዩ ተዛዚሙ ኣብቲ ናይ መዛዘሚ ፀወታ ማሕዳር ንኡ ዞባ ደቀ ምሓራቶ የማና ኣብራ ንወደብቲ ፀወታ ድሕሪ ምስጋን ቢልያርዶ ኣብ ከተማ ደቀ ምሓረ ፅቡቅ ሰረት ከም ዘለዎ ድሕሪ ምግንዛብ ከምቲ ካልእ ዓይነት ስፖርት ብደረጃ ምምሕዳር ከባቢ ተወዲቡ ክቕርብን ዘድሊ ሓገዛት ክግበረሉን ምዃኑ ሓቢሩ ሓላፊ ኮሚሽን ስፖርት ንዞባ ደቀ ምሓራቶ ኪዳነ ብወገኑ ቢልያርዶ ካብ ዓይነታት ስፖርት እዩ ድሕሪ ምባል ኣብ ዝቕፅል ዓመት ኮሚሽን ስፖርት ዘድሊ ዘበለ ምትብዓት ከም ዝገብረሉ ቃላት እዩ ተወዳድርቲ ኣብ መዛዘሚ ንዝተዳለሎም ሽልማት ካብ ዝተፈላለዩ ሓለፍቲ ተቐቢሎም ክብራት ዓዘብቲ ዕለታዊ ዜና ስፖርት ኣብዚ ይፍፀም ሰላም